ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃያ ትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ ሓምሻይ ክፋል ዛንታ ሃይ ስኩል ኣቕሪብናልኩም ምንባርና ዝዝከር ኮይኑ፣ ንሎሚ ቀዳም ድማ ሻድሻይ ክፋል ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ውሕድ ከዘኻኽረኩም እየ። ያነተይ ድሕሪ ዘውጽኦ መሪር ኣውያት፣ ክልቲአን ሽመን ተጸዋዊዐን ተሓቋቑፋ። ሄዋን ብኽያታ ገዲፋ፣ በቲ ኣውያት ሰንቢዳ ኣቓልቦኣ ናብ ክልቲአን ቀየረቶ። ሕጂ ኩልና ንስማዕ። እዚ ሕጂ ዝዛረቦ ካብ ልበይ እዩ። በጃኹም ተረድኡኒ። ኣነ ከም ሄማን ኮይነ ዘይኮንኩ ክዛረብ፣ ከም ኩሉ ሰብ ኮይነ ሕጂ ክዛረብ። ምጭናቕ ንግደፎ። በቃ፣ ንጭንቀት ተፈሪድና ኢና። ንጭንቀት እንተ ደኣ ተፈሪድና ድማ ክንቅበሎን ክንለምዶን ጥራይ እዩ እቲ ዝሓሸ። ኮኾብ፣ ኦሮማይ፣ ገንዘብኪ ክትረኽቢ ኣይትኽእልን ኢኺ። ኣዚኺ ተጋጊኺ። እዚኦም ሰረቕቲ እዮም። ንያኔት ከይረኸብክያ ክትከፍሊ ኣይነበረክን። ዋእ፣ ኣንታ እንታይ ኢኻ ትብለኒ ዘለኻ? ይብለኪ ኣለኹ፣ ገንዘብ ንያኔት ከይረኸብክያ ክትከፍሊ ኣይነበረክን። እዚኦም ሰረቕቲ ጥራይ እዮም ክኾኑ ዝኽእሉ። ሓዚነ ኣለኹ ምሽ ኢለካ። እቲ ጸሊም ካቦት እኮ ንዓኣ ክብል እየ ገይረዮ ዘለኹ። ይሓዝነላ። ከመይ ዘይሓዝነላ? ዊንታ እኮ ዝበለጸት ሰብ እያ ነይራ ንዓይ። እንታይ? ዊንታ ኢልካ? ፍናን ካብ ዘለዎ ብስንባደ ሓፍ ኢሉ ተስአ። ኣብዚ ኢና በጺሕና ነይርና። ዝቕጽል መበል ሻድሻይ ክፋል ኣብ ሓምሻይ ምዕራፍ ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ፍናን ካብ ኣድሓኖም ተፈልዩ ሓንቲ ኣንጎሎ ምስ ተጠወየ ደው ኢሉ ኣብ መንደቕ ተጸጊዑ፣ እንታይ እየ ዝኾን ዘለኹ? ናበይ እየ ዝኸይድ ዘለኹ? ስለምንታይ ከ ዘይወድኦ? ካብ ኣድሓኖም ሓሪቑ ምኻዱ ኣጠዓሶ። እንታይ ከም ዝብሎ ክሰምዕ እዩ ዝደሊ ነይሩ። ምኽንያቱ ገለ ካብ ዝተኸወሎ ምስጢራት እውን ክሰምዕ ይኽእል እዩ። ሓንቲ ዝነበረቶ ኣማራጺ ንድሕሪት ተመሊሱ ነድሓኖም ጽን ኢሉ ክሰምዖ ጥራይ እዩ ነይርዎ። እቲ ሓቂ እውን ካብ ኣድሓኖም እዩ ክረኽቦ ዝኽእል። ኣይደንጉየን። የእጋሩ ናብቲ ዝመጸሉ ኣንፈት ቀይረን ክስጉማ ጀመራ። ኣድሓኖም ገና ተመሊሱ ኮፍ ከይበለ ብድሕሪኡ ፍናን መጺኡ ኮፍ ክብል ምስ ረኣዮ እንታይ ከም ዝኾነ ክሓቶ ደልዩ። ኣቐዲሙ ግን ንፍናን ኣረጋግኦ። ፍናን፣ እንታይ ደኣ ሕማቕ ተዛሪበ ድየ? ነዲርካ ኢኻ እኮ ኸይድካ። ኣነ እኮ ኩሉ ጸገመይን ሕሉፈይን ክነግረካ ከለኹ ከም ወደይ ስለ ዝረኣኹኻ እየ። ተጋግየ እንተኾይነ ግን ይቕረ ግበረለይ። ቀሪበካ እምበር ንዝኾነ ሰብ ከዕልሎ ዘይደሊ ታሪኽ እየ ኣዕሊለካ ዝወደይ። ጽቡቕ ኣለኻ ኣድሓኖም። እቲ ጌጋ ናተይ እዩ፣ ናትካ ኣይኮነን። ኣይትሓዘለይ። ፍናን ኩሉ ኣቀራርብኡ ናይ ዓበይቲ እዩ። ልክዕ ከምቲ ኣድሓኖም ዘርኣዮ ትሕትና ገይሩ ይቕሬታ ሓተተ። ኣድሓኖም ድሕሪ ምስ ፍናን ምርኻቡ ዓርከይ ረኺበ ኢሉ እዩ ዝንየተሉ። ምኽንያቱ ብዕድመ ወዱ ዝኣክል ክንሱ ግና ብንእሱ ዝጎረሐ ፍሉይ ተውህቦ ዘለዎ ቆልዓ እንዳበለ እዩ ዝገልጾ ዝነበረ። ብልክዕ እንታይ ከም ደሰንበደካ ክትነግረኒ ትኽእል ዶ ንፍናን ወደይ? ዊንታ ይፈልጣ እየ። ኣደይ ወላዲተይ እያ። ኣ? እስከ ድገመለይ። ዊንታ ወላዲተይ እያ። እታ ኣነ ዝፈልጣ ዊንታ? እዚኣ ዲኻ ንስኻ ትፈልጣ? ኣብ ሞባይሉ ዝነበረ ስእሊ ናይ ዊንታ ነድሓኖም ኣርኣዮ። እወ ንሳ። ከመይ ገይሩ ግን እዚ ክኸውን ይኽእል? ኣድሓኖም፣ ብዘይ ምኽንያት ኣይረኸብኩኻን። ሓደ ንብዓተይ ክትሕስስ ትኽእል ሰብ ንስኻ ኢኻ። ኣምላኽ ንዓኻ ሰዲዱለይ እዩ። ንገረኒ፣ ኣነ ወዲ መን እየ? ወዲ መን እየ? ካበይ እየ በቒለ? ንስኻ ጥራይ ኢኻ ኣቦይ። ተረጋጋእ ዝወደይ። እንኳዕ ደሓን ከምቲ ዝበልካዮ ኣምላኽ ኣራኸበና እምበር ብዙሕ ነገር ክንተሓጋገዝ ኢና። ተረጋጋእ፣ ህዉኽ ኣይትኹን። ሕራይ ተረጋጊአ ኣለኹ። እስከ ንገረኒ፣ መን እዩ ወላዲየይ? ኣነ ከም ዘይኮንኩ ካብ ዕላለይ ተረዲእካ ይኸውን እዩ። ኣነ ምስ ዊንታ ካብ ዝላለ ውሑድ ዓመታት እየ ገይረ ዘለኹ። ግን ሓደ ዝፈልጦ ታሪኽ ኣሎ እሞ ኩሉ ከዘንትወልካ እየ። ኣብ ዓሚቕ ፍቕሪ ከለና ዊንታ ዘዕለለትኒ መጺጽ ታሪኽ እዩ። የቐንየለይ ኣድሓኖም። ኣነ ወላዲየይ ክህሉ ወዲ እከለ ክበሃል ብዙሕ ዝብህጎ ኣይኮነን። ግን ካበይ መጺአ ክፈልጥ ይደሊ እየ። ሃና ትበሃል ኣዝየ ዝፈትዋ ሓፍተይ ነይራትኒ። ርሒቓትኒ። ካልኦት እውን ከምኡ። ናይ ሃና ዝረሓቐትኒ ግን ካብ ልቢ እየ ዝሓዝን። ሃና ንዓይ ኩሉ ነገር እያ ነይራ። ቀጻሊ መን እዩ ኣቦኻ፣ መን ኣዴኻ ኢላ ትሓተኒ እሞ ኣነ ድማ ተገሪሀ ኩሉ ይነግራ ነይረ። ኣይፈልጦምን እየ ኢለያ። ብኸምዚ ጥራይ ኢኻ ክትርሕቐኒ ትኽእል። ምኽንያቱ ምሳይ ፍሉይ ርክብ ነይርዋ። ብሓንሳብ ከኣ ካባይ ሃዲማ። ደሓን ዝወደይ። ሕጂ እውን ተረጋጋእ። ዊንታ ዘዕለለትኒ ታሪኽ ኣሎ እብለካ ኣለኹ። ጎራሕን ለባምን እንተኾንካ ካብቲ ታሪኽ ብዙሕ ርድኢት ትወስድ ኢኻ። ኣቦኻ ተዘይተጋግየ ኣብ ከረን እዩ ዘሎ። ከረን ብኸመይ ፈሊጥካ? ዊንታ ከም ዘዕለለትኒ ሓላፍነት ነይርዎ ይመስለኒ። ናይዘን ገለ እስሪ ቤት ናይ ኤርትራ ሓላፊ ከማን ከይከውን። ነዴኻ ምስ ወለደላ ሽዑ ንሽዑ እዩ ክሒድዋ። ክትረኽቦ ስለ ዘይከኣለት ድማ ኣብ እንዳ ሰብ ኮይና ከም ዝወለደት፣ ስድራኣ ምቕባል ኣብዮም ካብ ገዝኣ ከም ዝሰጎግዋ፣ እቲ ቆልዓ ክተዕብዮ ከም ዘይትኽእል ፈሊጣ ኣብ ጽርግያ ከም ዝደርበየታ ነጊራትኒ። ምስኪነይቲ ዊንታ። በዛ ጉዳይ ሓንቲ መዓልቲ ድቃስ ዝበሃል ወሲድዋ ኣይፈልጥን ዝነበረ። ለይቲ ትስንበድ። ከልቢ ክትርኢ ከላ ሃዲማ ትኸይድ። ዝብኢ እሞ ክትሪኦ ከማን ኣይትደልን። ስለምንታይ ኢለ ምስ ሓተትክዋ ድማ ወደይ ዝበልዑለይ ሓልዮም እዮም ትብለኒ ነይራ። ፍናን ካብ የዕንቱ ካብ ቁጽጽሩ ወጻኢ ንብዓት ጃሕጃሕ ክብል ጀመረ። እቲ ዝዝንተወሉ ዝነበረ ህጻን ንሱ እዩ። ንሱ ምዃኑ እውን ነድሓኖም ነገሮ። ኣድሓኖም ሰንቢዱ ቀው ኢሉ ጠሚትዎ። እቲ ሓቂ ዊንታ ቅድሚ ምማታ ፈሊጣቶ ዶ ትኸውን ዝብል ሕቶ መጺዎ። ንፍናን እውን ሓቲትዎ። ፍናን ምስ ዊንታ ኣብ ሓደ ገዛ ነዊሕ ዓመት ከም ዝገበረ፣ ግን ከኣ ኣብ ጥቓ ምማታ እቲ ኩሉ ታሪኽ ክልቲኦም ከም ዝበጽሑ እውን ኣዘንተወሉ። ኣድሓኖም ተመስገን በለ። ንዊንታ ስለ ዘፍቅራ ቅድሚ ምማታ እቲ ሓቂ እንቋዕ ረኸበቶ በለ። ንፍናን ድማ ዊንታ ምስ ሓቅነታ ከም ዝነበረት፣ ስድራኣ ግን ከም ዝበደልዋ፣ ለባም ሰብ ምንባራ፣ ኣብ ሽወደን ምስ መጸት ግን ተስፋ ቆሪጻ ዓለም ባዕላ ትፈልጥ ከም ዝነበረ ኣካይዳ ኣዘንቲሉ። ንፍናን ግን ሓንቲ ዓባይ ምስጢር ሃቦ። ወላዲኡ ንጉሳይ ከም ዝበሃል፣ ሳጉኡ ድማ ቁሱን ምዃኑ ዘኪሩ ኣዕለሎ። ፍናን ድማ እዛ ምስጢር እዚኣ ረኺቡ ሓንቲ ዝነበረቶ ኣማራጺ ቁሱን ዝበሃል ሰብ ወይ ኣብ ከረን ወይ ኣብ ባረንቱ ዝርከብ እስሪ ቤት ከም ሓላፊ ኮይኑ ዘገልግል ዝነበረ ሰብ ክሓትት ነይርዎ። ኣቦኡ መን ምዃኑ ክፈልጥ እምበር፣ ብዛዕባ ኣቦነትን ፍቕሪ ወላድን ክጥዕም ኣብ ርእሱ ዋላ ሓደ ስምዒት እኳ ኣይነበሮን። ክልቲኦም ተረጋጊኦም ኣብ ደሓን ዝኾነ ኩነታት በጺሖም ናብ ካልእ ዕላሎም ሰገሩ። ያኔትን ሄርሞንን ከምኡውን ማዕርግ ብሓንሳብ ከቢቦም ኣብ ቤት ትምህርቶም ዘሕለፍዎ ጥዑም ህይወት እንዳዘከሩ ኣብ ዓሚቕ ዕላል ተጸሚዶም ከለዉ፣ ሃንደበት ማዕጾ ጋም ኢሉ ተኸፍተ። ብኽልተ ሰብ ጀለብያ ዝተዓጀበ ወሊድ ናብ ውሽጢ መኽዘን ኣትዩ ብዓይኑ ኮለሎም። ኩሎም እንታይ እዩ ክብለና ኢሎም ሰንቢዶም በብዘለውዎ ኣንጎሎ ከቢቦም ዝጸንሑ ፋሕ ኢሎም ናብ ሓደ ተጠርነፉ። ኣብ ጫፍ ዝነበሩ እውን ቫንዳም ዝተባህለ ተርጓሚ ኩሎም ተሲኦም ኣብ ሓደ ክእከቡ ምስ ሓበሮም እዮም ተኣኪቦም። ርሒቖም ዘለዉ ድማ ክቐርቡ ስቕ ኢሎም ክሰምዑ ተነጊርዎም። ወሊድ ብትዕቢት ሽጋሩ እንዳትከኸ ክዛረብ ጀመረ። እሞ ብዙሕ ዘረባ የብለይን፣ ውሑድ እየ ክዛረበኩም። ሓንቲ መረድኢት ቋንቋ ኣላትና። ሓቀይ ደ? ንሳ ድማ ገንዘብ እያ። ከፊልኩም ዶ ኣይከፈልኩምን? ተኸፊልኩም ትወጹ፣ ተዘይከፊልኩም ድማ ኣብዚኣ ትጨኑ። ፈኸራኹም ከኣ ዓለም ትሰምዓልኩም ኣላ። ተበዲልና፣ ወሊድ ከምዚ ጌርና፣ ብዙሓት ሰባት ለለ ይብሉልኩም ኣለዉ። እዚ ድማ ንስኻትኩም ትገብርዎ ዘለኹም እዩ። ምኽንያቱ ንስኹም ተዘይትዛረቡ መን ንዓይ ይፈልጠኒ? ሓንቲ ነገር ዶ ክነግረኩም? ኣሕዋትኩም ሽመይ የኽፍእዎ፣ ኣነ ድማ ንዓኹም የባሳብሰኩም። ሕማቕ ሕማምሲ ካብ ሞት ዘይሓልፎ ድዮም ዝብሉ? ሽመይ ንስኹም ኣበላሽውዎ፣ ኣሕዋትኩም እውን ከም ድላዮም ንሽመይ የበላሽውዎ። ነዛ ኩላ ትፍክር ዘላ ግን ጅቡኣ ከናግፋ እየ። ኣቱም ካብ ወዲ ኢሳቕ ዝገዛእኹም ክልተ ግዜ ዝኸፈልኩም ናብዚ ተፈለዩ። ዓብዱሰላም ዘሳቐየኩም ዝነበረ እውን ናብዚ ብሉ። ናይ መድሃኔን ናይ ጆንን ድማ ብሓንሳብ ኩኑ። ንኹሎም ፈላለዮም። ማዕርግን ብጾቱን እቶም ድሒሮም ዝመጹ። ናይ መን ምዃኖም ስለ ዘይፈልጡ ኣብ ዘለውዎ ተረፉ። ወሊድ ለምባዲና ገይሩ ንኹሎም ከሊልዎም። ንስኹም ከ ናይ መን ኢኹም? እንድዒ ኣይፈለጥናን፣ ቁሱነይ መሊስሉ። ቫንዳም ብወተሃደራት ተታሒዞም ዝነበሩ እሞ ብሕሱር ዝገዝእዎም ሰባት ምዃኖም ንወሊድ ሕሹኽ በሎ። ኣሃ፣ ብጣዕሚ ጽቡቕ። እተን ኣዋልድ ሓደስቲ ስለ ዝኾና፣ ገለ ጽቡቓት ተሃለወን ለምባዲና ካብ ቫንዳም ተቐቢሉ ገጸን በብሓደ እንዳብርሀ ንኹለን ጠሚትወን። ካብ ኩለን ኣብ ጽቡቕ ኩነታት ዝነበረት ሄርሞን ጥራይ እያ። ሞራል ስለ ዝነበራ መልክዓ ተኾሊዑ ይረአ ነይሩ። ካልኦት ግን ኩለን ተደዊነን ሰሓብነት ኣይነበረንን። ኣብ ሄርሞን በጺሑ ደው ኢሉ፣ "ተስእ ንስኺ!" ምስ በላ ሄርሞን ኣይገደሳን። እንታይ ከም ዝብላ እውን ኣይፈለጠትን። "ዝምላእ ፎርም ስለ ዘለኪ ኣብ ደገ ጽንሕኒ፣ ውሰድዋ!" ትእዛዝ ምስ ኣመሓላለፈ፣ ሓደ ካብቶም ጀለብያ ዝተኸደኑ መሳርሕቱ ከውጽኣ ኢሉ ምስ ሓዛ፣ ማዕርግ ብሓይሊ ክትስእ ተቓለሰ። ቢቢ ተቐዳዲሙ ንማዕርግ ኮፍ ከም ዝብል ገበሮ። ባዕሉ ተሲኡ፣ "እዚኣ ናበይ ትወስዳ ኣለኻ?" "ኣይእትወካን እዩ። ኮፍ በል። ነብስኻ ከይትሕስር።" ወሊድ ብትሪ ተዛረበ። ሓደ ካብቶም ሰብ ጀለብያ ካራ ኣውጺኡ ኣብ ኢዱ ሓዛ። "ሞሴት ሰብኣይ ስለ ዝኾነት ኣይትወስዳን ኢኻ። ነዚ ሓሚሙ ዘሎ ሓውና ዓርኩ እያ።" ሄርሞን ከይተረድኣ ጸኒሑ ቢቢ ምስ ተዛረበ ግን፣ "ኣሃ፣ ክትዕምጹኒ ዲኹም ደሊኹም? እሞ የለን!" ፈንጺጋ ክትከይድ ከረው ኣቢሎም ሓዝዋ። ማዕርግ ኣብ ዘለዎ ኮይኑ ይዛረብ ነይሩ። ግን ሓይሊ ዘለዎ ድምጺ ስለ ዘይነበሮ መን ክሰምዖ? ወሊድ እታ ሰይቲ ሰብኣያ ትብል ድምጺ ምስ ሰምዓ፣ ንማዕርግ ድማ ምስ ረኣዮ፣ ለምባዲንኡ ዳግማይ ካልእ ጓል ክደሊ ናብተን ኣዋልድ ኣኹለላ። ወሊድ ንሄርሞን ፈሪሑ እምበር ፈትዩ ኣይገደፋን። ቢቢ ሙሉእ ዓረብ ክዛረብ ምስ ሰምዖ፣ ንኻልኦት ሰባት ከለዓዕለለይ እዩ። ስለዚ ቀስ ገይረ ከዳኽሞ ኣለኒ ዝብል ሰይጣናዊ ሓሳብ ስለ ዝመጾ እዩ ገዲፍዋ። ወሊድ ንሰብ ደንጊጹን ሓልዩን ኣይፈልጥን እዩ። ወሊድ ሕጂ እውን ብለምባዲና ደልዩ ደልዩ፣ "ተስእ ንስኺ!" "እውይ ኖ ኖ!" መርሃዊት እያ ተስእ ተባሂላ። ልባ ምኑኽ ኢላ። መንዲላ ናብ ገጻ እንዳሰሓበት ከይርእያ ክትቃለስ እያ ጸኒሓ። ንፈለማ ግዜ ግን ተደፍረት። "ተስኢ!" ዳግማይ ብርቱዕ ድምጺ ኣውጸ። መርሃዊት ነብሳ ፈጥፈጥ ክብል ጀመረ። ቢቢን ቅሱንን ተጠማመቱ። ብዓይኖም ገለ ነገር ተረዳድኡ። ቢቢ ተሲኡ፣ "ስምዓኒ ዝሓወይ፣ ገዚእኻና ኢኻ ምሽ? ገንዘብ ትሓተና ኣለኻ። እቲኦም ዝኸፍሉ ተውጽኦም። እቶም ዘይንኸፍል ከኣ ከም ሲስተምካ ጌርካ ገንዘብካ ተእቱ። እምበር ብዋጋ ክብረት ኣሕዋትና ክትጻወት ኣይነፍቅደልካን ኢና።" ተሪር ዘረባ ካብ ቢቢ ወጸ። ወሊድ ብሓንሳብ ዓይኑ በርበረ መሰለ። ነቲ ካራ ሒዙ ዝነበረ በዓል ጀለብያ ምልክት ገበረሉ። እቲ ካልኣይ ካራ ሒዙ ዝነበረ በዓል ጀለብያ ካርኡ ሒዙ ናብ ቢቢ ክቐርብ ከሎ፣ ቅሱን ክደፍኦ ምስ ፈተነ ካራ ኣብ ከብዲ ቅሱን ኣተወቶ። ቅሱን ሓንቲ ህእ ትብል ድምጺ ጥራይ ኣውጺኡ። ኩሎም ብኣውያት ነቲ ገዛ እናወጽዎ። ወሊድ ግን ብሓይሉ ነታ ዝደለያ ጓል ሒዝዋ ወጸ። መርሃዊት ብርቱዕ ኣውያት ኣስምዐት። ከም እንስሳ ግን ተጎሲሳ ከደት። ኣድሓኖም፣ ድራር ኣምጺእ ኣለኹ፣ ንዓ ብሓንሳብ ንብላዕ። ካበይ ደኣ ኣምጺእኻዮ? ሰልዲ ነይሩኒ እኮ እዩ፣ ገዚኤ ኣምጺኤዮ። ፍናን ቀትሪ ምስ ፍርቱና ተራኺቡ ስለ ዝነበረ፣ ናይቲ ደራፋይ ድምጻዊ ኣቤል ጉዳይ ስለ ዘብጽሓላ፣ ቁሩብ ሰልዲ ስለ ዝሃቦት፣ ድራር ሒዙ ነድሓኖም መጺእዎ። ክልቲኦም ፍናን ዘምጽኦ ችክንን ችፕስን እንዳበልዑ፣ ከም ቀደሞም ኣብ ዓሚቕ ዕላል ተጸምዱ። ኣድሓኖም ነታ ዘለናዮ ትብል መጽሓፍ እንዳገንጸለ ንፍናን የዘንትወሉ ነበረ። ፍናን ድማ ብተምሳጥ ስቕ ኢሉ ይሰምዕ። ጸጸኒሑ ድማ ሕቶ የቕርብ። እዛ ትሪኣ ዘለኻ መጽሓፍ መዓስ ተሓቲማ ናብ ህዝቢ ከም ትቐርብ ዝፈልጦ የብለይን። ምናልባት ግን ኣብዚ ዘለናዮ ግዜ ተትዝርጋሕ ብዙሕ ኣበርክቶ ምሃለዋ ኢለ ይሓስብ። ገለ ለውጢ እንተመጺኡ ግን ሓይሊ ናይዛ መጽሓፍ ክመውት እዩ። ብዙሕ ሰነድ ስለ ዘለዋ ግን ንመጻኢ ወለዶ መወከሲ ክትኮን እያ። ብዛዕባ ምንታይ ድያ ተዘንቱ ኣድሓኖም እዛ መጽሓፍ? ዛንታ ኤርትራ ኢለ ከየጽመካ። ዛንታ ዞባና። ብሓፈሻ ኣብ ኣፍሪቃ ክብል ከይደፈርኩ፣ ኣብ ቀርኒ ኣፍሪቃ፣ ኣብዛ ዝሓለፈት ሓንቲ ዘመን ክንደይ ሰነዳት ታሪኽ ክህሉ ክኢሉ እዩ። እቲ ሓደ ምትእትታው ናይ ደገ ሓይልታት እዩ። ንረብሓ ጸለምቲ ኣህዛብ ዝብገስ ጻዕዳ የለን። ሰብኣዊ መሰል ነኽብር ኢና እትብል ዓለም ሓሳዊት እያ። ኣብ ዓለም ድኻ ወይ ድማ ስኡን ህዝቢ ዘኽብሮን ዝድንግጸሉን የብሉን። ብሽሙን ብስእሉን ገይሩ ግን ሽሙን ስልጣኑን ጅቡኡን ዘዕቢ መሊኡ እዩ። እዚ ሲስተም እዚ ነዊሕ ዓመታት ዝተሰርሐሉ እዩ። ንኣፍሪቃዊ በዚ ቅርሺ ምሃቦ ጸሓዩ ክሸጠልካ እዩ ዝብል ኣበሃህላ ዘለዎም ጸዓዱ፣ ንኣፍሪቃ ንድንግጸላ ኢና፣ ሰብኣዊ መሰል የብላን፣ ከም ዘለዋ ክንገብር ኢና ኢሎም ክንደይ ሃፍታማትን ክንደይ መራሕትን ለባማት ዘይኮኑላ። ሓደ ግን የለን ንቓንዛ ኣፍሪቃ ዝኣለየላ፣ እንትርፎ ቃንዛ ክውስኹላ። ቀሊል ኣብነት ንኽበካ። ፌስቡክካ ክፍት እንተቢልካዮ ኣብ ሊብያ ኤርትራውያን ኣሕዋትና ይሳቐዩን ይሞቱን ኣለዉ። ብሓፈሻ ድማ ኣፍሪቃውያን። ከምኡ ዝብል ደይኮንና ነንብብ ዘለና። እሞ ኸዳ እቶም ደንገጽቲ ሰብኣዊ መሰል ዝዓጅቦም ንኣፍሪቃ ዝድንጉጽላ እንተዝኾኑ፣ እዚ ኩሉ ቢልዮናት ናይዚ ዓለም ገንዘብ ነዞም ውሑዳት ፍጡራት ዘይኣኽሎም ኮይኑ ይመስለካ? ኣይፋሉን። ንሱ ክቕጽል እዮም ዝደልይዎ። ምኽንያቱ እዚ ንባዕሉ ኣካል ምዕማትና እዩ። ኣድሓኖም ስለ ዝሓልዩልና ኣይኮኑን ድዮም ኣብዚ ቦታ ሂቦምና ዘለዉ? ገንዘብ እንዳሃቡ ከም ድላይና ከም ንምራሕ ክገብሩና ኣለዉ። እዚ ዶ ኣብ ዓድና ረኺብናዮ ኢና? ዓድና እሞ ረሳዓዮ። ኣብ ዓድና ጨወይቲ ሕልሚ ስለ ዘለዉ ካብቲ ርእሲ ክተውጻኒ ጥራይ እየ ዝደሊ። ብዙሕ ክብለካ ክፍትን እየ። ጸዓዱ ጎራሓት እዮም። ሓንቲ ደርሆ ኣብ ገፊሕ ካንሸሎ ምእሰራ ጽቡቕ ዘላ እዩ ዝመስላ። ክንዮ ካንሸሎ ካልእ ምንባር ከም ዘለውን ኣይትፈልጥን እያ። ኣብ ስደት ዘሎ ኣፍሪቃዊ ድማ ካብዚ ዝብለካ ዘለኹ ዝሓልፍ ኣይኮነን። ንበልዕ ንሰቲ ኣለና፣ ግን ንነብሮ ዘለና ምንባር ናቶም ምንባር እምበር ናትና ምንባር ኣይኮነን። ስለዚ እዩ ድማ ዘይርዳእና ጸቕጢ ዝጸቕጠና ዘሎ። ኮኾብን ዶክተር ሻምን ኣብ ናይ ዶክተር ሻም ገዛ ኮፍ ኢሎም ክልቲኦም ብማዕረ ክሻቐሉ ጸኒሖም፣ ዶክተር ክፍትና ዝቐነየ ቴሌፎን ስለ ዝሰርሐትሉ ገጹ ብሓንሳብ ብርህ በለ። እታ ቴሌፎን ብኽንደይ ጻዕሪ እዩ ረኺብዋ። ወሊድ ወዲ ገዛውቱን መማህርቱን እዩ። ሻም ብንኣሽቶኦም ከለዉ እዩ ንደገ ወጺኡ። ምስ ወሊድ ግን ጽቡቕ ርክብ እዩ ነይርዎም። ሃሎ፣ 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 ወሊድ ከመይ ቀኒኻ? ኣነ ሻም እየ ወዲ ገዛውትኻ፣ ትዝክረኒ ዶ ትኸውን? ወሊድ ስንብድ ኢሉ። መን ሸማታ? ሻም ወዲ ተኽለ? እወ፣ እወ፣ ጽቡቕ ኣለኻ ወሊደይ፣ ከመይ ኣለኻ? እዋይ ሻም ዓርከይ፣ ኣታ ኣበይ ኣበይ ኣለኻ? ኣለኹ ኣብዚ ሽወደን። ክልቲኦም ቁሩብ ኣዕሊሎም ዶክተር ሻም ትኽ ኢሉ ናብ ጉዳዩ ኣተወ። ኮኾብ ሞባይል ዓው ኢላ ስለ ዝነበረት ኩሉ ዝርርብ እያ ትሰምዖ ነይራ። ኣንታ ወሊድ ሓወይ ኣብ ሊብያ ኣለኻ ሰሚዐ። ሓደ ነገር እንድየ ክትሕግዘኒ ደልየ። ጸገም የለን፣ ንገረኒ ጥራይ። ኣብ ሊብያ ዝተኣሰረት ቆልዓ ኣላትኒ እሞ ኣብ ናትካ መኽዘን ከም ዘላ ነጊሮምኒ። ሕጅስ ክትሓተለይ እየ ደልየ። ብሓቂ በል። እሞ ድማ ኣብ ናተይ መኽዘን። ቅሰን ቅሰን። ጽናሕ በል ክሓተልካ እየ። ቫንዳም! ኣታ ቫንዳም! ንዓስከ በጃኻ ሕተተሉ። ወሊድ ሽም ተለኣኣኺ ጸዊዑ ቴሌፎን ኣትሒዙ ክሓተሉ ናብ መኽዘን ሰደዶ። ቫንዳም ቴሌፎን ተቐቢሉ ንዶክተር ሻም ዝደለያ ጓል መን ምዃና ሓተቶ። ሻም ሳራ ምዃና ሽማ ነጊርዎ። ቴሌፎን ከይዓጸወ ማዕጾ ናይ መኽዘን ከፊቱ ንውሽጢ ኣትዩ። ኣታ ንስኻ ኣበይ ኣለኹም እቶም ሓደስቲ? ቢቢ፣ ቢቢ ድዩ ሽምካ? ሳራ ትበሃል ምሳኹም ዝመጸት ኣላ ድያ? ሕቶ ኣቕረበ። ቢቢ ዓው ኢሉ ሳራ በለ። ሳራ ምስማዕ ስለ ዝኣበየቶ፣ ማዕርግ! ኣታ ማዕርግ! ማዕርግ! ኣታ ማዕርግ! ኣታ እዚኦም እንታይ እዮም ኣይሰምዑን እዮም መስለኒ። ሄርሞን! ኣቲ ንዓኺ እንደ ሄርሞን! ሳራ ናበይ ከይዳ? ሽም ሰለስተ ሰባት ጸዊዑ። ቫንዳም ኣብ ጥቓ ቢቢ ነይሩ። ቴሌፎን ኣይተዓጸወትን። ኮኾብ ድማ ትሰምዕ ነይራ። ናይቶም ሰለስተ ሰባት ሽም ኣብ እዝና ጥራይ ኣይኮነን ኣትዩ። ኣብ ውሽጣ እውን በጺሑ። ሄርሞን፣ ማዕርግ፣ ቢቢ ጽቡቕ ጌራ ትፈልጠን ኣስማት እየን። ኣብራኻ ፈጥፈጥ ክብል ጀሚሩ። ርእሳ ቀስ ብቐስ ጠለማ። ዘልሓጥ ኢላ ናብ መሬት ወደቐት። ኢድካ ዘይረኸብካ ደሓን ግን ኣጆኻ። መበል ሻድሻይ ክፋል ኣብ ሓምሻይ ምዕራፍ ኣብዚ ተዛዚማ ኣላ። ሻውዓይ ክፋል ንረቡዕ ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ዛንታ ሃይስኩል ናብ ምዝዛም ገጻ ስለ ዝኾነት፣ ክቡራት ሰማዕቲ፣ ኣብ ዛንታ ሃይስኩል ዝህልወኩም ርእይቶ ከምኡውን ግምታት ክትጽሕፉለይ ትኽእሉ ኢኹም። ብሩኽ ቅነ። ኩሉ ሳዕ ኣይኮነን ከምዚ ኢሉ ዝነብር። ዘመን ተቐያሪ ከም ዝኾነ እመን። ሕሰምካ ዝጭፍልቕ ረዋኻ